ዝኸበርኩም ሰማዕትና፣ 6:30 ኮይኑ ምሉእ ትሕዝቶ ዜና ነቕርብ ኣሎና። ሰናይ ምክትታል። ውጽኢት ሃገራዊ መልቀቒ ፈተና ማእከላይ ደረጃ ተገሊጹ። ኣብ ኣስማጥ ዘራእቲ ኣብ ዘተኣማምን ኩነታት ከም ዘሎ ተሓቢሩ። ሩስያን ቻይናን ንፖሊሲታት ኣመሪካ ኣብ ጉዳይ ሶርያ ወቒሰን። ኣብ ሜክሲኮ ኣብ ሓደ ቤት መስተ ብዝተፈጸመ መጥቃዕቲ ባርዕ 25 ሰባት ሞይቶም። ኣቕራቢ ዜና ዮናስ ኣብርሃም፣ ዝርዝራት ይቕጽል። ውጽኢት ሃገራዊ መልቀቒ ፈተና ማእከላይ ደረጃ ዓመተ ትምህርቲ 2018/2019 ትማል ሓሙስ 29 ነሃሰ ብወግዒ ተገሊጹ። ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ መርመራ ኣቶ ሃብተ ኣስፋሃ ንኤሪና ኣብ ዝሃቦ ሓበሬታ፣ ኣብ ናይዚ ዓመት ፈተና ኣብ መላእ ሃገር ካብ ዝርከባ 412 ናይ ማእከላይ ደረጃ ኣብያተ ትምህርቲ ካብ ዝተሳተፉ 51,138 ተምሃሮ ሻሙናይ ክፍሊ፣ እቶም 60 ሚእታዊት ከም ዝሓለፉ ሓቢሩ። ምስ ናይ ዝሓለፈ ዓመት ክነጻጸር እንከሎ፣ መጠን ምሕላፍ ተምሃሮ ናይ 1.8 ሚእታዊት ዕቤት ከም ዘመዝገበ ኣቶ ሃብተ ጠቒሱ፣ ዝለዓለ ነጥቢ ካብ ዘምጽኡ ተምሃሮ ደቂ ኣንስትዮ 56 ሚእታዊት ከም ዘቖማ ገሊጹ። ዓውድታት ትምህርቲ ቋንቋ እንግሊዝ፣ ማሕበራዊ ትምህርቲ፣ ቁጽሪ፣ ሓፈሻዊ ስነ ፍልጠትን ናይ ዜግነት ትምህርትን ዘጠቓለለ ሃገራዊ መርመራ ሻሙናይ ክፍሊ ዓመተ ትምህርቲ 18/19 ካብ 13 ክሳብ 15 ነሃሰ ኣብ መላእ ሃገር ከምኡውን ኣብ ሪያድን ጅዳን ስዑድ ዓረብ ኣብ ዝርከብ መፈተኒ ማእከላት እዩ ተዋሂቡ። ሓረስቶት ንኡስ ዞባ ኣስማጥ ክራማት ቅድሚ ምእታዉ ኣብ መዳይ ምዕቃብ ማይን ሓመድን ምምድማድ መሬት ሕርሻ ነቕልን ቀዳማይ ማሕረስን ዘድሊ ምድላዋት ስለ ዘካየዱ ዘራእቶም ኣብ ዘተኣማምን ኩነታት ከም ዘሎ ሓቢሮም። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ያሲን ዑስማን ብግዱ፣ ካብ ወርሒ ግንቦት ክሳብ 23 ነሃሰ ኣብ 284 ሚሊሜተር ዝዓቐኑ ዝናብ ብምውቅዑ፣ ኣብ 4730 ሄክታር መሸላ፣ ኣብ 423 ሄክታር ቡልቱግ፣ ኣብ 713 ሄክታር ጥረታት፣ ኣብ 6 ሄክታር ድማ ናይ ቅብኣት ኣዝርእቲ ለሚዑ ኣብ ደረጃ ጻህያይ ከም ዝበጽሐ ገሊጹ። ኣብ ከባቢታት ሃውሽ፣ እሮታ፣ ሸጋሊ፣ ኣስማጥ፣ እምበልዳይ፣ ሻካ ወግሬትን ኤራን ገለ ዘራእቲ ኣብ ደረጃ ምውላድ፣ ገለ ድማ ኣብ ጉስያ ከም ዝበጽሐ ኣቶ ያሲን ጠቒሱ፣ ሓረስቶት ምህርቶም ክሳብ ዝሓፍሱ ጥቡቕ ምክትታል ክገብሩ ተላብዩ። ኩነታት ኣብቲ ንኡስ ዞባ ዝርከባ ሓሙሽተ ዲጋታት ብዝምልከት ድማ፣ ብድበት መሊአን ካብ ስራሕ ወጻኢ ኮይነን ስለ ዘለዋ፣ ዝምልከቶ ኣካል ቆላሕታ ክገብረለን ኣዘኻኺሩ። ሓረስቶት ምምሕዳራት ከባቢ ሸካ ወግሬትን እሮታን ኣብ ዝሃብዎ ርእይቶ፣ ኣብ መጻኢ ሚኒስትሪ ሕርሻ ምሩጽ ዘርኢ በብእዋኑ ክቕርበሎም፣ ንዝኾነ እንተታት ድማ ቀረብ መድሃኒት ጸረ ባልዕ ክወሓሰሎም ኣተሓሳሲቦም። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ጋሽ ባርካ ኣብ ከተማ ኣቑርደት ንወነንቲ ትካላት፣ ሰራሕተኛታት መንግስትን ነበርትን ኣብ መደባት ማሕበራዊ ድሕነት ዘተኮረ ኣስተምህሮ ሂቡ። ሓላፊ እቲ ጨንፈር ኣቶ ኢዮብ ኪዳነ ኣብ ዝሃቦ መብርሂ፣ ጽጉማት ደቂ ኣንስትዮ ኣብ ዝተፈላለየ ስራሕ ተዋፊረን መነባብሮአን ዘመሓይሻሉ ዕድላት ንኽረኽባ ዝካየድ ጻዕሪ ንኽዕወት ነፍሲ ወከፍ ዜጋ እጃሙ ከበርክት ኣዘኻኺሩ። ኣባል እቲ ጨንፈር መንእሰይ ኣንጀሎ ኣባቶ ብግዱ ኣብ ዝሃቦ መግለጺ፣ ኣብ ወሃብቲ ኣገልግሎት ትካላት፣ ኣብያተ መግብን መስተን፣ ኣብያተ ቁርሲ፣ መዘናግዒ ማእከላትን ዝነጥፉ ሰራሕተኛታት ብሓፈሻ፣ ደቂ ኣንስትዮ ድማ ብፍላይ ሞያ ቀሲመን ህይወተን ከመሓይሻ ምእንቲ ዘድሊ ምትሕብባር ክግበረለን ኣተሓሳሲቡ። ኣካያዲ ስራሕ ንኡስ ዞባ ኣቑርደት ኣቶ ክብረኣብ ፍስሃጽዮን ብግዱ፣ እቲ ጉዳይ ናይ ኩሎም ኣካላት ውህደት ዝሓትት ምዃኑ ጠቒሱ፣ ምምሕዳር ምስ ህዝብን ወነንቲ ትካላትን ተዋሃሂዱ ክሰርሓሉ ምዃኑ ኣረጋጊጹ። ኣብ ንኡስ ዞባ ኣፍዓበት ጥዕና ጥሪት ብምውሓስ ዝህብኦ ምህርቲ ንምስሳን ዝዓለመ ዕዉት ወፍሪ ክታበት ተኻይዱ። በቲ ኣብ ዝተፈላለየ ከባቢታት ንኡስ ዞባ ዝተሰላሰለ ወፍሪ፣ ኣስታት 7,000 ጤለ በጊዕ ከብትን መጽዓኛን ከም እተኸትባ ሓላፊ ቤት ጽሕፈት ሚኒስትሪ ሕርሻ ኣቶ ሓጎስ ገብረትንሳኤ ገሊጹ። ኣብቲ ወፍሪ ዝተሳተፈ ሓኪም እንስሳ መንእሰይ ማሕሙድ ዓብደላ ብግድኡ፣ እቲ ሞያውያን ናብቲ ጥሪት ዝርከብኦ ቦታታት ብምንቅስቓስ ዝተኻየደ ወፍሪ ሳላ ምትሕብባር ህዝቢ ኣድማዒ ከም ዝነበረ ገሊጹ። ዜናታት ወጻኢ። ሩስያን ቻይናን ኣሜሪካ ኣብ ጉዳይ ሶርያ ንእትኽተሎ ዘላ ፖሊሲታት ደጊመን ወቒሰን። እተን ሃገራት ነዚ ወቐሳ ዘቕረባ፣ ኣሜሪካ ኣብ ሶርያ ኣብ ዝካየድ ዘሎ ኣህጉራዊ ምርኢት ንግዲ ኣብ ልዕሊ ዝሳተፋ ዘለዋ ሃገራት እገዳ ከተጽንዕ ከም እትኽእል ድሕሪ ምጥንቃቓ እዩ። እቲ መጠንቀቕታ 8 ዓመታት ዘቑጸረ ቅልውላው ሶርያ ሰላማዊ ፍታሕ ከይረክብን ዳግመ ህንጸት ብውግእ ዝዓነወ ትሕተ ቅርጺ እታ ሃገር ከይሰላሰልን ዝዕንቅጽ ምዃኑ እየን ሩስያን ቻይናን ዝወቕሳ። ኣብዚ ኣብ ከተማ ደማስቆስ ዝካየድ ዘሎ ኣህጉራዊ ምርኢት ብውሕዱ 38 ሃገራት ይሳተፋ ኣለዋ። እዚ ካብ 28 ነሃሴ ክሳብ 6 መስከረም ዝቕጽል ምርኢት፣ ዝዓነወ ትሕተ ቅርጺ ሶርያ ዳግም ንምሕዋይ ዘተባብዕ ስጉምቲ ምዃኑ እዩ ዝግለጽ። እቲ ምርኢት ብሰንኪ ውግእ ካብ 2011 ክሳብ 2017 ኣብታ ሃገር ኣይተኻየደን። ፓኪስታን ትማሊ ዕዉት ዝበለቶ ፈተነ ባሊስቲክ ሚሳይል ኣካይዳ። እቲ ፈተነ ኣካል ንቡር ወተሃደራዊ ልምምድ ምዃኑ ዝሕብሩ ሰብ መዚ ፓኪስታን፣ ዓቕሚ ምክልኻል ሃገሮም ኣብ ምሕያል እወንታዊ ተራ ከም ዝህልዎ ገሊጾም። እዚ ሓድሽ ፈተነ ባሊስቲክ ሚሳይል፣ ፓኪስታን ምስ ህንዲ ኣብ ሓድሽ ምትፍናን ኣትያ ኣብ ዘላትሉ እዋን ብምክያዱ፣ ነቲ ኩነታት መሊሱ ከኽርሮ ከም ዝኽእል ይእመት። ኣብ መንጎ ኣሜሪካን ጣሊባንን እወንታዊ ዝርርብ ይካየድ ከም ዘሎ ኣብ ዝግለጸሉ ዘሎ እዋን፣ ብዛዕባ ምውጻእ ሰራዊት ኔቶ ካብ ኣፍጋኒስታን ምዝራብ ግና ግዜኡ ከም ዘይኣኸለ ላዕለዎት ኣዘዝቲ ሰራዊት ኣሜሪካ ይገልጹ ኣለዉ። ንሳቶም ኣብ መግለጺኦም፣ እቲ ክልተኣዊ ዝርርብ ጽቡቕ ውጽኢት ይርከቦ እኳ እንተሎ፣ ምስቲ ዝርርብ ብምትእስሳር እቲ ናይ ምውጻእ መደብ ከም ኣጀንዳ ክለዓል ከም ዘይግባእ ኣገንዚቦም። ኣመሪካን ጣሊባንን ኣብ ቀጠር ኣብ ዘካይድዎ ዘለዉ ዝርርብ፣ ኣብ ምውጻእ ሰራዊት ኔቶ ካብ ኣፍጋኒስታን ኣብ ኣፈናዊ ምርድዳእ ከም ዝበጽሑ እዮም ክገልጹ ጸኒሖም። በዚ ድማ፣ እዚ ብላዕለዎት ኣዘዝቲ ሰራዊት ኣመሪካ ዝወሃብ ዘሎ መግለጺ፣ ምስቲ ተበጺሑ ክበሃል ዝጸንሐ ምርድዳእ ከም ዝጋጮ ናይ ቀረባ ተዓዘብቲ ይጠቕሱ። ኣብ ሜክሲኮ ኣብ ሓደ ቤት መስተ ብዝተፈጸመ መጥቃዕቲ ባርዕ 25 ሰባት ሞይቶም። በቲ ኣብ ደቡባዊ ምብራቕ እታ ሃገር ዝተፈጸመ መጥቃዕቲ ብዙሖም ዘይተፈልጠ ሰባት ከም ዝቖሰሉ ዝሓበረ ፕሬሲደንት እታ ሃገር ኣንድሬስ ማኑዌል ሎፐዝ፣ ጥርጡራት ኣብ ቀይዲ ኣትዮም ከም ዘለዉ ገሊጹ። እዚ መጥቃዕቲ ካብ ወርሒ ታሕሳስ 2018 ኣብታ ሃገር ካብ ዝተኻየደ ተመሳሳሊ ፍጻሜታት ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ኣብ ዝሓለፈ ወርሒ ሚያዝያ እውን ኣብ ሜክሲካዊት ከተማ ቬራክሩዝ ኣብ ሓደ ቤት መስተ ብዝተፈጸመ ናይ ተመሳሳሊ መጥቃዕቲ ባርዕ 13 ሰባት ከም ዝሞቱ ይዝከር። ክቡራት ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ውጽኢት ሃገራዊ መልቀቒ ፈተና ማእከላይ ደረጃ ተገሊጹ። ኣብ ኣስማጥ ዘራእቲ ኣብ ዘተኣማምን ኩነታት ከም ዘሎ ተሓቢሩ። ሩስያን ቻይናን ንፖሊሲታት ኣመሪካ ኣብ ጉዳይ ሶርያ ወቒሰን። ኣብ ሜክሲኮ ኣብ ሓደ ቤት መስተ ብዝተፈጸመ መጥቃዕቲ ባርዕ 25 ሰባት ተቐቲሎም። ዜና ኣብዚ ይፍጸም።